ሰላም ዝኸበርኩም ተኸታተልትና፣ ሃገራዊት ጋንታ ቅድድም ብሽክለታ ኤርትራ ናብ ዙር ኣልጀርያ ናብ ምምራሕ ምድላዋታ ኣጻፊፋ ትርከብ። ሃገራዊት ጋንታ ቅድድም ብሽክለታ ኤርትራ ንተቐዳደምቲ ሜሮን ተሸመ፣ ኣኽሊሉ ገብረሂወት፣ ኤቨን የማነ፣ ሚልክያስ ማእከለ፣ ያፌት ሙልጌታ ብምጥርናፍ እያ ብኣሰልጣኒ ሙሴ ኣስሄል ተመሪሓ ኣብቲ ውድድር ክትሳተፍ። ንሎሚ እምበኣር ምስዛ ምድላዋታ ኣጻፊፋ ናብ ሃገረ ኣልጀርያ እተምርሕ ዘላ ሃገራዊት ጋንታ ቅድድም ብሽክለታ እንታይ ዓይነት ምድላው ኣካይዳ ከም ዘላን ተመክሮኦምን ከካፍሉና ንተቐዳደምቲ ኣባላት ሃገራዊት ጋንታ ሓደ ብሓደ ክንረኽቦም ኢና። ሕራይ፣ ኣቐዲምና። ናብዚ ዙር ኣልጀርያ ምናልባሽ ሎሚ ካብቲ ናይ ዓሚ ፍልይ ኣቢሎሞ ኣለዉ። እቲ ፍልይ ኣቢሎሞ ዘለዉ ከዓ ሰለስተ ክላሲክ ናይ ሓደ መዓልቲ፣ ነናይ ሓደ መዓልቲ ውድድር ማለት እዩ። ሓደ ከዓ ናይ 10 መድረኽ ውድድር ማለት እዩ። ኣብቲ ዕለት 11 ናይ ሓደ መዓልቲ ውድድር ኣሎ። ድሕሪኡ ካብ ዕለት 12 ጀሚሩ ከዓ ክሳብ ዕለት 21 ናይ 10 መድረኽ ውድድር ኣሎ። ብድሕሪኡ ከዓ ዕለት 22 ናይ ሓደ መዓልቲ፣ 23 ኣዕሪፍካ ከዓ 24 ከዓ ናይ ሓደ መዓልቲ። ሕጂ ብሓፈሽኡ ክረአ ከሎ እቲ ናይ ሓደ መዓልቲ ዝበሃል ኣዝዩ ብዙሕ ነጥቢ ዝተሓዘሉ ማለት እዩ። 154 ኣብ ሓንቲ መዓልቲ ውድድር ትገብራ ማለት እዩ። እዚአን 40፣ 30፣ 20፣ 25፣ 20፣ 18፣ 10 እንዳበለ ክሳብ 10ይ ደረጃ ትሓዝ። እዛ ሓንቲ ናይ ክላሲክ ትግበር ውድድር ልክዕ ናይቲ 10 መዓልቲ ትገብሮ ቱር ሓንቲ ዓይነት እዩ። ንኣብነት ሰለስቲአን ክላሲክ 462 ነጥቢ ኣለወን። እታ ቱር ከዓ 265 ኣለዋ። ናይ ጠቕላላ ድምር ኣብዚ ውድድር 727። እዚ እንታይ እዩ? ሕጂ ንኩልኻ ማለት እዩ፣ ክሳብ ቶፕ 20 ዘሎ ማለት እዩ። ሕጂ ከም ሃገራዊት ጋንታ ኤርትራ ንዓና ከርብሓና ኢልና ሒዝናዮ ዘለና እተን ክላሲክ ሬስ እየን፣ እተን ናይ ሓደ መዓልቲ። ምኽንያቱ ኣብአን ካልኣይ ሳልሳይ ድዩ ቀዳማይ ራብዓይ እንድሕር እንዳኣተኻ ከይድካ 40 ነጥቢ እያ ንቀዳማይ ሳልሳይ እናበልካ። እተን 10 ቱራት ግን 265፣ 154 ነጥቢ እያ ናይ ጠቕላላ። ኣብተን መዓልታዊ ስቴጅ ከዓ 7፣ 3፣ 2 እናተባሃለ 11 ነጥቢ መዓልቲ ኣለዋ። ስለዚ ከምዚ ክትሪኦ ከለኻ፣ ንዓና ዘርብሓና ንብሎ እዘን ክላሲክ እየን። ብኡ መሰረት ከዓ እቶም ተፃወቲ ኣብ ክላሲክ ክስዕሩ ዝኽእሉ ኣብዛ ሃገርና፣ ኣብ ከምኡ ልዑል ብቕዓት ዘለዎም ኢና ኣድሂብና ሰሪሕና ማለት እዩ። ምናልባሽ እቲ ውድድራት ኣይነበረን ክኸውን፣ እቲ ዝተጠቀምናሉ ክራይተርያ ዕለት 16 እቲ ግዜ ገደብ ጠፍእ ስለ ዝነበረ፣ ቅድሚኡ ንዝነበረ ውድድራት ኢና መወከሲ ጌርና። ሻምፒዮን ዞባ ማእኸልን ዙር ዞባ ማእኸልን። ኣብተን ውድድር እቲአን ክልተ ነናይ ሰሙን ስለ ዝነበራ፣ ኣብአን ልዑል ጸብለልታ ዝነበሮም ተቐዳደምቲ ከም ሕጹያት ኣቕሪብና ማለት እዩ። ስለዚ፣ ደጋላብጥ ግዜ ስለ ዘይነበረ ውዱኣት ተቐዳደምቲ ኢና ኣቕሪብና። ምናልባሽ ክንእትዎም ዝግብኣና ተቐዳደምቲ ነይሮም። ብቴክኒካዊ ጉዳያት ገሊኦም ፓስፖርት ዘይተሓደሰ ዝጸንሐ፣ ገሊኦም እውን ዘይጸንሑ ስለ ዝጸንሑ፣ ካብቶም ኣለዉና ዝበልናዮም ሰባት ከም በዓል ናትናኤል ብርሃነ ሕጂ ጋንትኡ ምሳና ኣሳቲፉ መደብ ነይሩ፣ ግን ጋንትኡ ክትሳተፍ ኣይትኽእልን ኢኻ፣ ናትካ ውድድር ኣለዎ ስለ ዝበሉ ኣውፂእና። ብዝኾነ እታ ጋንታ ነቲ ዝጽበየና ዘሎ ውድድራት ይኣኽሉ እዩ ዝበልናዮም ሓሙሽተ ተፃወቲ ኢና ሒዝና መፂና። ብሃገራዊ ፌደሬሽን እቲ ዝሓተትናዮ ግዜ ጠለብ ተማሊኡልና እዩ። ልክዕ በዚ ዝሓተትናዮም 15 መዓልቲ ኢልናዮም። 15 መዓልቲ ናይ ስሩዕ ልምምድ ግዜ ሂቦምና። ዝያዳ ከዓ እቲ ዘዋሪት ዋንጫ ዝበሃል ኣቐዲሙ ስለ ዝጸንሐ፣ እሱ እውን ጽቡቕ መዳለዊ ነቶም ተቐዳደምቲ ኮይንዎም። ኣምላኽ ሓጊዙ በዚ ነዚ ንኸዶ ዘለና፣ ብፍላይ ኣብተን ክላሲክ እተን ዘድልያና ነጥቢ ንብለን፣ ነዞም ብደገ ኮይኖም ዘምጽዎ ዘለዉ ነጥቢ ሓጋዚ ክኸውን ተስፋ እገብር። ምስዞም ብጾተይ እኹል ናይ ምልምማድ ግዜ ጌርና ኣለና። ሆፕፉሊ ድማ ጽቡቕ ዕድል ጌርና፣ ዕድል ኣጋኒፉና ጽቡቕ ሪዛልት ከነምጽእ። ከምዚ ሙሴ ክብሎ ዝጸንሐ ኩሉ ዳርጋ ተንቲንዎ እቲ ክስታይ፣ እቲ ነጥቢ ቀሊል ነጥቢ ኣይኮነን ኣብቲ ውድድር ዘሎ፣ ስፔሻሊ ኣብቲ ናይ ሓንቲ መዓልቲ ውድድራት፣ ምስቶም ንኣሽቱ ኣለዉ ከም በዓል ኤቨን ኢልካ ወላ ያፌት፣ ኣክሽ መጀመርትኦም እዩ እቲ ዳርጋ ክትብሎ ትኽእል እቲ ውድድራት። ሶ በቲ ዘለና ናይ ተመክሮ ክስታይ ብሓንሳብ ኮይና ዋላ ነቲ ናይ ምትካእ ተቐዳደምትን ዋላ ነቲ ጽቡቕ ሪዛልት ክነምጽእ ክንጽዕር ኢና። እቲ ዝከኣለና እውን ክንገብር ኢና። ከምቲ ዘመን ኣምባሳደር ዝበሎ፣ እቲ ዓቕምና ጌርና ኣብ ከመይ ደረጃ ኣሎ እቲ ለቨል ክሳይ ጌርና ገሚትና ክንመጽእ እውን ስለ ዝጠቕመና፣ ብዝተኻእለና መጠን ከም ጋንታ ክንጽዕር ኢና። ኣኽሊል ገብረሂወት፣ ፈለማ እንቋዕ ናብ ዙር ኣልጀርያ ምብጋስ ኣብቅዐኩም። ሕራይ፣ መጀመርያ ነዚ ዕድል ምሃብካ ከመስግነካ ደሊ ማለት ሳንዲያጎ። ካብዚ ብምቕጻል ከኣ ናይ ዙር ኣልጀርያ ጠርኒፍና ትሬን ክንገብር ቀኒና ማለት እዩ። ሕጂ ጽቡቕ ምድላዋት ጌርና፣ ኣብ ጸወታ ከኣ ስለ ዝነበርና ቅድሚ እዚ ምድላዋት ብሓፈሻ ጽቡቕ ምድላዋት ጌርና ኣለና ምስ ሃገራዊት ጋንታ ማለት እዩ። ኣነን ሜሮንን ከኣ ዓሚ ዋላ እቲ ውድድር ስለ ዝረኣናዮ ቁሩብ ተመክሮስ ወሲድና ኣለና ካብቲ ናይ ዓሚ ማለት እዩ። እቶም ሰለስተ ከኣ ሓደሽትን ንኣሽቱን እዮም። ኩላትና ከኣ ተወሃሂድና ጽቡቕ ሪዛልት ክነምጽእ ተስፋ እገብር ማለት እዩ። ሕራይ፣ ተቐዳዳማይ ኣኽሊሉ፣ እስኻ በዚ ጀሚርካዮ ጽቡቕ ኣለኻ። ናይ ዓሚ ካብ ተንከፍካዮ፣ ኣብ ዝሓለፈ ዓመት ኣብ ዙር ኣልጀርያ ኣብ ተሳተፍካሉ፣ ብ4 ካልኢት ካብ ፈለማ መድረኽ ክሳብ መወዳእታ መድረኽ ብምፍላይ ኢኻ ንብጫ ማልያ ሳልሳይ ኮይንካ ክትዛዝሞ ክኢልካ። እተን 4 ካልኢት ጣዕሚ ዋጋ ከም ዘኽፍላኻ ርኢኻየን ኣለኻ። ኣብ ናይ ፕሮሎግ ክሮኖሜተር ኣብ ዝኸሰርኩሞ ግዜ እየን እዚአን ከማን። ንሎሚ ከምኡ ዓይነት ንኸይድገም እንታይ ዓይነት ምድላዋት ጌርኩም ኣለኹም? እቲ ናይ ዓሚ 4 ካልኢት እዩ ነይሩ ማለት እዩ። እቲ ክነማልሰሉ ዘይንኽኣልና ኸኣ ኣብ ጎላጉል ስለ ዝውዳእ ነበረ ዝበዝሐ ጸወታ፣ ቦናስ ታይም ከኣ ስለ ዘይነበሮ፣ ወላ ሓንቲ ምስ ግሩፖ ጥራይ እያ ትውዳእ ነይራ ማለት እዩ። ካብቲ ናይ ክሮኖ እዩ ከኣ እቲ ጋብ መጺኡ እቲ 4 ካልኢት ማለት እዩ። ሕጂ እቲ ክሮኖ የለን ሎሚ ዓመት። ብሓፈሻ ሎሚ ዓመት እቲ ክላሲካት እንዲዮም ኣብዚሖሞ ዘለዉ፣ ሰለስተ ክላሲክ ኣሎ፣ ኣብኡ ኢና ጸቒጥና ክንሰርሕ ማለት እዩ። እቲ ዝበዝሐ ነጥቢ ኣብኡ ስለ ዘሎ፣ እታ ቱር ከኣ ጽቡቕ ሪዛልት ክነምጽእ ተስፋ ገብር ማለት እዩ። እቲ ማልያታት ናይ ዓቐብ፣ ናይ ነጥቢ፣ እታ ብጫ ማልያ ስለ ዘላ ኣብቲ ቱር ከኣ ከቢድ ጸወታ እዩ። 10 ስቴጅ ቀሊል ጸወታ ኣይኮነን። ካብ ናይ ዓሚ ከኣ ሓሙሽተ ተቐዳደምቲ፣ ሓሙሽተ ተቐዳደምቲ ስለ ዝገበርዎ ቁሩብ ዋሕዲ ኣለና ማለት እዩ። ሓሙሽተ ኩለን ጋንታታት። ሕጂ ብጣዕሚ በዳሂ እቲ ውድድር። ንዑ ዝኸውን ምድላዋት ከኣ ጌርና ኣለና ማለት እዩ። ኣብ ዝሓለፈ ዓመት ሽዱሽተ ተቐዳደምቲ ዝፍቀድ ነይሩ፣ ሎሚ ሓሙሽተ ገይሮሞ ኣለዉ። ይኹን ደኣ እምበር፣ ተቐዳዳማይ ሜሮን ተሸመ ኣብ ካልኣይ መድረኽ ብመውደቕቲ ከሲርናዮ፣ ብሓሙሽተ ተቐዳደምቲ ኢኹም ዛዚምኩሞ። ሽዑ ዓመት እውን ዋላ ሽዱሽተ ይፈቐድ ደኣ እምበር፣ ሎሚ ዓመት እውን ብሓሙሽተ ተቐዳደምቲ እዩ እቲ ውድድር ክትሳተፍዎ። እዛ ሃገራዊት ጋንታ ምስ ናይ ዓሚ ከተነጻጽራ ከለኻ፣ ኣብ ድልዳላኣ ይኹን ኣብ ፍሉይነታ ከመይ ትገልጻ? እወ፣ ዓሚ ብሓሙሽተ ናይ ሜሮን ማለት እዩ፣ እቲ መውደቕቲ ኣጋጢሙና ኣብቲ መጀመርያ ምዃኑ ከዓ ቁሩብ ሃሲና ማለት እዩ። ብሓፈሻ ሜሮን እንተትነብር ከዓ ንዑ ዝኸውን እቲ ፀወታ ምስቲ ናቱ ማለት እዩ። ኣብ ጎልጎል፣ ኣብ ቦላታ እሱ ፅቡቕ ዘድምዓሉ እቲ ፊልድ ማለት እዩ። ሎም ዓመት ከዓ ንዑ ዝኸውን ምድላዋት ጌርና ኣለና። እቶም ተፃወትቲ ተመሪፆም ዘለዉ ከዓ ቀለልቲ ተፃወትቲ ኣይኮኑን ማለት እዩ። ኣብቲ ስፕሪንት ኣድሂብና ክንሰርሓሉ ኢና። ኩሉ ነገር ከዓ ካብቲ ናይ ዓምስ ብዝበለፀ እቲ ኣብ ብጫ ማልያ ክንምፃእ ክንማወት ኢና ማለት እዩ። ኣምላኽ ሓግዘና ከዓ ፅቡቕ ሪዛልት ክነምፅእ። ኣኽሊሉ፣ እስኻ ኣብ ዙር ኣልጀርያ ብጀካ ዓሚ እውን ቅድሚኡ ተሳቲፍካ ነይርካ ኢኻ። ፍልይነቱ ዙር ኣልጀርያ ካብ ዓመት ናብ ዓመት እውን ፍልልይ እንዳምፀ ይመፅእ ኣሎ። እስከ ፈለማ ቅድሚኡ መዓስን ኣበይናይ ዓመተ ምህረት ወይ ምስ መን ጋንታ ኮይንካ ኢኻ ተሳቲፍካ? ሽዑ ዝነበረ ዓይነት ውድድር ከ እንታይ ይመስል? ቅድሚ ሕጂ ክልተ ግዜ ከይደ ነይረ፣ ሕጂ ከዓ ሳልሰይቲ ግዜ ይኸይድ ኣለኹ ማለት እዩ። ቅድሚ ሕጂ ምስ ክለብ ኣስፔኮ ኮይነ ከይደ ነይረ ብጋንታ ማለት እዩ። እቲ ፀወታ ውሑድ እዩ ነይሩ ሽዑ፣ ኣርባዕተ ፀወታ ገለ እዩ ነይሩ። ዓሚ ግን 10 ስቴጅ ገይሮሞ ወሲኾምሉ ማለት እዩ። ክላሲክ ሓንቲ ነይራ፣ ሕጂ ከዓ እቲ ክላሲክ ኣብዚሖሞ፣ እቲ ቱር ከዓ ከም ዘለዎ ኮይኑ ማለት እዩ። 10 ስቴጅ ቁሩብ እንዳበርትዐ እዩ ዝኸይድ ዘሎ ማለት እዩ። እቲ ስቴጃት እንዳብዝሕዎ ይኸዱ ኣለዉ። እቲ ክላሲካት ከዓ የብዝሕዎ ኣለዉ፣ እቲ ዝያዳ ነጥቢ ስለ ዘለዎ ንዕኦም ረብሓ ማለት እዩ። እቲ ዝያዳ ናይ UCI ነጥቢ ንክትረክብ እቲ ክላሲካት ብጣዕሚ ሓጋዚ እዩ። ንዓና ከዓ ደርብሓና ፀወታ እዩ ማለት እዩ። እቲ ክላሲካት ብዙሕ ነጥቢ ስለ ዘለዎ ዋላ ብናይ ሃገራዊት ጋንታ እቲ ነጥብስ ብጣዕሚ ኣገዳሲ እዩ ማለት እዩ። ንዑ ዲምና ኢና ከዓ ንሰርሓሉ ቀኒና። ብሓፈሻ ከዓ ፅቡቕ ተመክሮ ገይረ ኣለኹ ናይ ኣልጀርያ ማለት እዩ። ንሳልሳይ ግዜ ፅቡቕ ማለት ናይ ብሽክለታ ዓዲ እዩ። ኩሉ ነገር ክትሪኦ ከለካ እቲ ኣልጀርያ ገለ ብጣዕሚ ፅቡቕ ሰርሕሉ ኣለዉ። እቲ ዓዲ ዋላ ፅቡቕ ናይ ብሽክለታ እቲ ሃዋህው ኣለዎ ማለት እዩ። ኩሉ ነገር፣ ጋንታታት ናይ ኤውሮጳ ብብዝሒ ይመጽኦ። ኩሉ ነገርሲ በዳሂ ጸወታ እዩ ብሓጺሩ። ኣብ ዝሓለፈ ዓመት ኣነ እውን ምሳኹም ኣብ ዝተጓዓዝኩሉ፣ ሃገራዊት ጋንታ ኣልጀርያ ብናይ ገዛእ ርእሳ እውን ብሓሙሽተ ጋንታታት እያ ተሳቲፋ ነይራ። ኩለን እተን ጋንታታት ናይቲ ሃገር እውን ናይ ብሓቂ በዳህቲ እየን ነይረን። ሎሚ ዓመት ከ ሃገራዊት ጋንታ ኣልጀርያ ብክንደይ እያ ክትሳተፍ ዝበጻሕኩሞ ሓበሬታ ኣለኩም ዶ? ብክንደይ እያ ክትሳተፍ ብልክዕ እኳ ኣይፈለጥኩን ኣለኹ፣ ግን ከምቲ ናይ ዓሚ እዩ ዘሎ ማለት እዩ። ብሰለስተ ብኣርባዕተስ ክትጻወት እያ ማለት እዩ። ብሓፈሻ ብዝሒ ተቐዳደምቲ ኣለዎም ንዖም፣ ዳርጋ 20 ተቐዳደምቲ ገሊኦም ድመጹ ኣልጀርያ፣ ምስኦም ክትወዳደር ከቢድ እዩ፣ ብጣዕሚ በዳሂ እዩ። ነዚ ኸኣ ብኸመይ ነስተዋጽኦ፣ ጽቡቕ ምድላዋት ጌርናሉ ኣለና፣ ንኹሉ ተዳሊናሉ ኣቲና ኣለና። ሕራይ እስከ ኣኽሊሉ፣ ሎሚ ዓመት ኣሰልጣኒ ሙሴ ኣስሄል ኣብ ምንታይ ውድድር እዩ ከሳትፈካ? ናይ ግዜ ድዩ ዋላስ ከምዚ ንብሎ ዘለና ክላሲክ እውን ሰለስተ ኣብዚሖሞ ኣለዉ? እንታይ ዝበጻሕካዮ ሓበሬታ ኣሎ? እዎ፣ እቲ ክላሲካት ሰለስተ ዝኾነ ሕጂ በዳሂ እዩ። ኣብ ዝኾንካ ዋላ ከምዚ ከምዚ ክትብል ከቢድ እዩ ማለት እዩ። ኩሎም እቶም ተጻወትቲ ርኢና ኣብኡ ገለ ኩሉ እቲ ናትና እቲ ኢንፎርሜሽን ኣብኡ ክወሃበና ማለት እዩ። ምስቲ ቦታ ርኢና እቶም ተቐዳደምቲ ከዓ በዓል መን ኣለዉ ገለ ነናትና ስራሕ ክወሃበና እዩ ማለት እዩ። በቲ ሰልጣኒና ድሃበና መደብ ከዓ ክንጽዕር ኢና ማለት እዩ። እቲ ዘድሊ እቲ ንዓግበሉ ሪዛልት ክነምጽእ ከዓ ተስፋ ገብር፣ ኣምላኽ ሓግዘና ከዓ። ሕራይ ኣብ መወዳእታ፣ ኣኽሊሉ፣ ኣብዚ እዋን እዚ ዘለኻያ ጋንታ መን ኣለኻ? ኣበይ ኣለኻ? እንታይ ዓይነት ጸወታ እዩ ዝጽበየካ ዘሎ ብሓፈሻ እስከ? ዓሚ ምስ ክለብ ሰምበል ኮይነ ይወዳደር ማለት ነይሩ፣ ዋላ ቅድሚኡ ማለት እዩ። ኣብዚ ሎሚ ዓመት ግን 2024 ምስ 7-11 ትበሃል ናይ ፊሊፒንስ ጋንታ ተጸንቢርና ኣለና፣ ምስ ካልኣይ ኤቨን ክልቴና ኮይና ሎሚ ዓመት ፈሪምና ኣለና ማለት እዩ። ሕጂ ከዓ ድሕሪ ኣልጀርያ ሞሮኮ ኣለና ጸወታ ማለት እዩ። ብኡ ክንጅምር ኢና ምስታ ጋንታ ከዓ ኣብ ሞሮኮ ንሳተፍ ኢና ማለት እዩ። ድሕሪ ሽዱሽተ መዓልቲ ሕጂ ኢና ምስታ ጋንታ ክንጅምር ጸወታ ካብ ሞሮኮ። ብኣና ወገን ዓወትን ኣሳልጦን ሃገራዊት ጋንታ ቅድድም ብሽክለታ ኤርትራ ንምነየልኩም። ኣብ መወዳእታ ተመሓላልፎ መልእኽቲ ንተዓዘብቲ እንተ ደኣ ሃልዩ ዕድል ክህበካ። ኣነ ከዓ ነዚ ዕድል ብምሃብካ ብጣዕሚ የመስግን። ጽቡቕ ዕድል ብሰላም ወፊርና ብሰላም ክንምለስ፣ ጽቡቕ ሪዛልት ንህዝብናን ንሃገራዊት ጋንታናን እንተኹርዕ ሪዛልት ከዓ ክንሕዝ ተስፋ ገብር። ጽቡቕ ዕድል ንዓና። ሕራይ ሕጂ እውን ኣብ ጎንና ውልዶ ተቐዳዳማይ ኤቨን የማነ እዩ ዝርከብ ዘሎ። ኤቨን የማነ ኣብ ቦኽሪ ሃገራዊት ጋንታ ማልያ ለቢሱ ኣብ ዝወፀሉ እዩ ከም ፕሮፌሽናል ምስ 7-11 ናይ ፊሊፒንስ ምስ ኣኽሊሉ ኮይኑ ናብኣ ፈሪሙ ዘሎ። ሕራይ ኤቨን፣ ከመይ ኣሎ ምድላው ሃገራዊት ጋንታ ናብ ዙር ኣልጀርያ? ብመጀመርታ ሳንዲያጎ ነዚ ዕድል ምሃብካ ብጣዕሚ የመስግነካ። ምድላው ናብ ዙር ኣልጀርያ ብጣዕሚ ጽቡቕ ኣሎ። ማስ እቲ ብኣና ክግበር ዝከኣል ድበልናዮ ምድላዋት ጌርና ኣለና። ምስ ሰልጣንና ሙሴ ኣሲል ዝተዋህበና ትሬን ኩሉ እቲ ዕረፍትና ማለት እዩ፣ ኩሉ ነገር ተዳሊና ኣለና። ኣይ ፍቓድ ኣምላኽ ኮይኑ ከዓ ጽቡቕ ዓወት ክነምጽእ። ሕራይ ኤቨን፣ እስኻ ንእሽተይ ተቐዳዳማይ ኢኻ። ይኹን ደኣ እምበር እኹል ብቕዓት ኣለካ። ኣብ ዝኾነ ተሰሊፍካ ክትወዳደር ትኽእል ተቐዳዳማይ ኢኻ። ዓቕምኻን እቲ ሒዝካዮ ዘለኻ ኣቃውማ እሞ ኸኣ ኣብ ቦኽሪ ውድድርካ ትሳተፍ ምስ ዓበይቲ ጋንታታት ዝወዳደርኦ ዙር ኢኻ ትኸይድ ዘለኻ። ጸቕጢ ኣለካ ዶ ዋላስ ልክዕ ኣብ ውሽጢ ሃገር እተካይዶ ምስ ዓበይቲ ተጻወትቲ ኣብኡ እውን ክትደግሞ ተዳሊኻ ኣለኻ? መጀመርታ ካብ ምስቲ ምዃኑ ቁሩብ ጸቕጢ ኣለዎ፣ ግን እቲ ብሰልጣንና ዝተዋህበና ትሬን ግቡእ ትሬን ስለ ዝገበርና ምስ ምኩራት ተቐዳደምቲ ኣኽሊሉን ሜሮን ተሸመን ከኣ ምሳና ስለ ዘለዉስ ተሓጋጊዝናስ እምክቶ እየ ድብል ኣነ ማለት እዩ። ናይ ብሓቂ ንሕና እውን ንሱ እዩ እምንተና። ምኽንያቱ ኣብ ውሽጢ ሃገር ኣብ ዝካየድ ውድድር ምስ ምኩራትን ዓበይትን ተቐዳደምቲ ብቕዓትካ ካብ ግዜ ናብ ግዜ እናመሓየሽካን ተንጸባርቖ ዘለኻን ኢኻ እሞ ማልያ ሃገራዊት ጋንታ ከይገበርካ ፕሮፌሽናል ክትከውን በቒዕኻ። እንታይ እዩ እቲ ፍልይነቱ? እወ፣ ማለት እንታይ ድዩ ኣብ ሓጺር ግዜ እቲ ድመጸ ዕድላት ማለት እዩ። ጸወታታት ኣብ ዞባ ማእከል ዝተሰርዐ ኣብኡ እንድሕር ጽቡቕ ሪዛልት ተምጺኻ ደይ ጋንታ ደይ ትረኽበሉ ኣብነት የለን ማለት እዩ። ሕጂ ኣነ ከዓ ዘራብ ዝነበራ ናይ ዙር ዞባ ማእከል ጽቡቕ ሪዛልት ስለ ዘምጻኹ ኣካል ጋንታ ክረክብ ክኢለ ማለት እዩ። ኣብ ውሽጢ ዓዲ እናተወዳደርካ ጋንታ ምርካብ ዳርጋ ብዙሕ ልምዲ ኣይጸንሐን፣ ጽብብ ዝበለ እዩ። ዝበዝሕ ተቐዳዳማይ ካብ ሃገር ወጺኡ ውድድር ክገብር ከሎ እተን ሃገራውያን ጋንታታት ከኣ ይርእየኦ። ብኸምዚ ዓይነት ወይ ድማ ኣብ ውሽጢ ዓዲ ቻምፒዮን ኤርትራ ስዒሩ ምስ ተዓወተ ንስልጠና ይኸይድ። ብኸምዚ ዓይነት መሳልል ኢልና ክኸይድ ንርኢ ነይርና ወይ ንዕዘብ። ኣባኻ ግን ፍሉይነቱ ኣብ ውሽጢ ዓዲ እንዳተፃወትካ እያ እዛ ጋንታ እዚኣ ፃውዒት ኣምፂኣትልካ። ድሮ እውን ኣብ ሞሮኮ ውድድር ሰሪዓትልካ ትርከብ ኣላ። ማዕረ ክንደይ እያ እምነት ኣባኻ ጌራ እዛ ጋንታ እዚኣ? መጀመርታ ሓቂ ዘረባ ዞባ ማእከል ብዙሓት ንፉዓት ተቐዳደምቲ ኣለዉ። እቲ ድመፀ ዕድላት ከዓ ኣብቲ ሽዑ ግዜ ኣነ ማለት ኣብቲ ዝነበረ ፀወታታት ፅቡቅ ሪዛልት፣ ደሓን ዝኾነ ሪዛልት የምፅእ ስለ ዝነበርኩ እቲ ዕድል ብኸምኡ እየ ክረኽቦ ክኢለ። ኣኽሊሉ ከዓ ምሳይ ዘሎ ተቐዳዳማይ ማለት እዩ፣ ኣብዛ ጋንታ ብሓንሳእ ምሳይ ተፀንበረ። ሕጂስ ዕድልስ ብኸምኡ ኢና ክንረኽቦ ክኢልና። እቲ ድመፀ ዕድልስ ኣብቲ ሽዑ ግዜ ከዓ ፅቡቅ ሪዛልት ነምፅእ ስለ ዝነበርና ኢና እቲ ዕድል ክንረኽቦ ክኢልና ማለት እዩ። ሕራይ፣ ንሕና እውን እዚ ዕድል ብምርካብካ እንቋዕ ሓጎሰካ። ንዓና ንሃገርና ኤርትራ ብዙሕ ፕሮፌሽናላት ትፈርዩሉን ኣብ ዝተፈላለየ ጋንታ ከይድኩም ሃገርኩም እትፀውዕሉን ብምዃኑ ናብ ዙር ኣልጀርያ ክንምለስ እቲ ቀንዲ ናይ ሎሚ ዛዕባና ኮይኑ ዘሎ። ዙር ኣልጀርያ ብክላሲክ እውን ሰለስተ ወሲኾምሉ፣ 10 ናይ ቱር ኣሎ፣ እናማዕበለ እዩ ዝኸይድ ዘሎ። ኣብ ከመይ ኢኻ ሎሚ ኣብቲ ውድድር ፀቒጥካ ክትፃወት? ክላሲክ ድዩ ወይ ኣብቲ ቱር ድዩ? እወ፣ ማለትሲ ሰለስተ ክላሲክ 10 ስቴጅ ከዓ ቱር እዮም ሰሪዖም ዘለዉ። እቲ ብኣና ዝግበር ማስ ምድላው ጌርና ኢና። እቲ ኢንፎርሜሽን ከዓ ብሕጂ ኢና ክንቅበል ማለት እዩ። ኣብቲ ፀወታ ምስ ከድና ብሰልጣንና ዝወሃብ ኢንፎርሜሽን ሲ ሰስራሕና ክንፈልጥ ኢና ማለት እዩ። ክሳብ ሕጅስ ብናይቲ ሰልጣን እንተደይኮይኑስ ባዕልና ዝወሰንናዮ ክሳብ ፕላንሲ የለን ማለት እዩ። እዛ ሃገራዊት ጋንታ ከመይ ረኺብካያ? ምኽንያቱ ሰለስተ ንኣሽቱ ክልተ ዓበይቲ ምኩራት ኢኹም፣ ሓሙሽተ ኢኹም ናብ ኣልጀርያ ኣብ ምብጋስ ትርከቡ ዘለኹም። ከመይ ትረኽባ እዛ ሃገራዊት ጋንታ? ብንኣሽቱን ምኩራትን ዝተሰንጠቐት እያ ኢልና ኢና ንፅውዓ። ኣብ ኩሉ ከዓ ከተድምዕ ትኽእል እያ። ልክዕ እቲ ሰለስተ ተቐዳደምቲ ንኣሽቱ ኢና ማለት ሕጂ ናይዚ ሕጂ ወለዶ ኢና። ዋላ ሕጂ መገሻናስ መጀመርታ ናቶም ክልተ ያፌትን ሚልክያስን ሩዋንዳን ጋናን ገይሾም ነይሮም። ናተይ መጀመርታ ማለት እዩ። ሰለስቴናስ ብልክዕ ንኣሽቱ ኢና፣ ግን እዞም ክልተ ዓበይቲ ምሳና ኣለዉ ተቐዳደምቲ ዝኣክል ተመክሮ እንዳሃቡ ፅቡቅ ትሬን ኣግቢሮምና እዮም። ምስኦም እቲ ኩሉ ካብኦም ዝድለ ነገር ስጊሮምልና እዮም። ሓቂ ዘረባ እንድዒ ሪዛልት ኣነስ ክመፅእ ተስፋ ኣለኒ ማለት እዩ። ኣብ መወዳእታ ክተመሓላልፎ ትኽእል ብዛዕባ ዙር ኣልጀርያ ኣመልኪትካ ወይ ብሓፈሻ ዕድል ክንበካ። መጀመርታ እዚ ዕድል ዝሃብካኒ ሳንዲያጎ ንዓኻ ከመስግነካ እደሊ። ቀፂለ ድማ እዚ ዘሎ ፀወታ ከም ፍቓድ ኣምላኽ ኮይኑ ዓወት ሒዝና ክንምለስ ንህዝብናን መንግስትናን ንኩሎም ቲፎዞ ማለት እዩ ዓወት ሒዝና ክንምለስ በዓል ሙሉእ ተስፋ እየ። ሕራይ፣ ዓወት ንምነየልኩም። ኮሜዲ ድራማ ዕላላት ዋዛታት ስፖርት ፊልም።